ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤር ቲቪ? ሰዓት ንኣኺሉ ንሎሚ 23 ለካቲት ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ኣቐዲመ ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ክፍልም። ኣብ ኣዱሊስ ብዝካየድ ዘሎ ኩዕታ ሓድሽ ጥንታዊ ኣሰራት ተረኺቦም። ኣብ ከተማ ከረን ኣብ መደባት ጥሙር መኸተን ልምዓትን ዘተ ተኻይዱ። ሚኒስትሪ መሬት፣ ማይን ኣከባብን ንውሑስ ምሕደራ መዝሓሊታት ዝምልከት ስልጠና ወዲቦም። ኣሜሪካ ኣብ ልዕሊ ሰሜን ኮርያ ተወሳኺ በይናዊ እገዳ ንምጽናዕ ወጢና። ኤውሮጳ ሕብረት ኣብ ምዕራብ ኣፍሪቃ ኣንጻር ሽበራውያን ንዝካየድ ዘሎ ስርሒት ተወሳኺ ቁጠባዊ ደገፍ ተመባጺዑ። ካናዳ ኣብ ህንዲ ናይ ልዕሊ 1 ቢልዮን ዶላር ወፍሪ ከም እተካይድ ገሊጻ። ዝርዝር ዜና። ኣብ ኣዱሊስ ብዝካየድ ዘሎ ኩዕታ ሓድሽ ጥንታዊ ኣሰራት ተረኺቡ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ጥንታዊት ወደብ ኣዱሊስ ብኣላይነት ኮሚሽን ባህልን ስፖርትን ኤርትራ ብምትሕብባር ሃገራዊ ቤተ መዘክር ኤርትራ፣ ቤተ መዘክር ዞባ ሰሜናዊ ቀይሕ ባሕርን ዩኒቨርሲታት ሚላኖን ናፖልን ብዝተኻየደ ሻውዓይ ገጽ ኩዕታን መስርሕ ምጽጋንን ዳህሳስን ንሚስጥር ናይቲ ከባቢ ዘጉልሐን ንዝሰፍሐ መጽናዕቲ ዝደፍእን ሓድሽ ኣሰራት ተረኺቡ። ኣብቲ ዓውዲ ዝነጥፉ ዘለዉ ክኢላታት ንኤሪና ኣብ ዝሃብዎ ሓበሬታ፣ ኣብቲ ንኣስታት ሓደ ወርሒ ዝቐጸለ መስርሕ ሻውዓይ ገጽ ዳህሳስን ኩዕታን ስብርባር ብዓረ ዝተሰርሑን ጽሑፋት ግሪኽ ዝተወቕሮምን ውቁባት ኣዕኑድ፣ ዝተፈላለዩ ቅርጽታት ዘለዎም ስብርባር ስርሓት ሰራሚክስ፣ ናይ ነሓስ ሳንቲምን መሳምርን፣ ከምኡውን ናይ ክልተ ሰባት ኣስከሬን ካልእን ከም እተረኽበ ኣብሪሆም። ከም ሓንቲ ተደላይትን ኣብ ዝተፈላለየ መዝገባት ናይ ታሪኽ ሽማ ብግኑን ክለዓል ዝጸንሐት ኣዝያ ፍልጥቲ ወደባዊት ከተማ እያ። ኣብኣ ዝግበር መጽናዕቲ ከኣኒ ብሓፈሻ ነዚ ከባቢ ናይ ቀርኒ ኣፍሪቃ ዘሎ ታሪኽን ብፍላይ ከኣ ድሕረ ባይታ ታሪኽ፣ ጥንታዊ ታሪኽ ናይ ኤርትራ ንምድህሳስን ብሓፈሻ ብደረጃ ዓለም ከኣ ዝካየድ ዝነበረ ንግዳዊ ንጥፈታት፣ ማሕበራዊ ርክባት፣ ካብን ናብን ዝግበር ዝነበረ ማሕበራዊ ቁጠባዊ ርክባት ንምድህሳስ ዓቢ ድርኺት ዘለዎ ታሪኻዊ ቦታ እዩ። እቲ ቀንዲ ኣብዚ ዝዓበየ ርኽበታት ወይ ካብኡ ካብ ቀደም ኣትሒዙ ፍሉይ ዝገብሮ ርኽበታት እተን ናይ ማርብል ርኽበታት እዩ። እዚ እምነ ዓረ ማለት እዩ። ዋላ ኣብተን ካልኦት ነቑጣታት ናይ ቤተክርስትያናት ዘይተረኸበ ፍሉይ ዝገብሮ እምነ ዓረ ብብዝሒ ፕላስ ዝተሸለመ ብዝተወቀረ ናይ ክሮስ ናይ መሳቅል ይኹን ናይ ፊዮሪታት ይኹን ዝተፈላለየ ዴኮሬሽን ዘለዎ ማለት እዩ። ሶ እቲ ዝዓበየ ርኽበታት እሶም ረኺብናዮ ዝበልዎ ንሶም እዮም፣ ንሕና እውን ደጊምና ንረኽቦ ዘለና ርኽበታት ማለት እዩ። ካብቲ ዝተጸበናዮን ዝተዓወትናሉን ርኽበታት ንብሎ ማለት እዩ። ካልእ እዚ ናይ ስብርባር ዓታዱ ልክዕ ከም ካልእ ሳይት ናይ ኣዱሊስ ይርከብ ኣሎ። ዝተፈላለየ ዓይነት ኣንፎራ እቲ ብደገ ዝመጽን ኣብዚ ዝስራሕን ስርሓት ዓታሩ ማለት እዩ። ሰናቲም እውን ተረኺቡ እዩ። ኮይንስ፣ ብሮንዝ ኮይንስ እውን ተረኺቡ እዩ ሰናቲም። ብሮንዝ ኔይልስ፣ መሳምር ናይ ኔይል እውን ረኺብና ኢና፣ ናይ ብሮንዝ ረኺብና ኢና። ኣብዚ ርኽበት ኣብዘን መናድቕ ዝርከባ ዘለዋ ሓደሽቲ ማለት እዩ። እቲ መስርሕን ርኽበትን ጥንታዊ ታሪኽ ኤርትራን ኣብቲ ከባቢ ዝነበረ ስልጣነን ንምፍላጥን ንምጽናዕን ኣብ ዝካየድ ጻዕሪ ኣገዳሲ ከም ዝኾነ ዝሓበረ ኣብ ኢንስቲትዩት ቴክኖሎጂ ኤርትራ ሓላፊ ክፍሊ ስነ መሬት ፕሮፌሰር ሃብተኣብ ጽገ፣ እቲ ትስፉው ኣንፈት ዝህብ ዘሎ ዳህሳስ ብዕምቆት ክትመራመር ጥጡሕ ባይታ ፈጢሩ ከም ዘሎ ብምጥቃስ፣ ንነዊሕ ዓመታት ንዝቐጸለ ዝንቡዕ ሓበሬታ ብምብርባር ንምእራሙን ሓቀኛ ታሪኽ ኤርትራን ቀርኒ ኣፍሪቃን ዳግም ንኽጸሓፍን ዝድርኽ ከም ዝኸውን ጽኑዕ እምነቱ ገሊጹ። ሓፈሽኡ እቲ ዓይነት ህንጻ ንምርኣይ፣ እቶም ተጠቐሙሎም ዓይነት ኣኻውሕ እንታይ ዝበሉ እዮም፣ ከመይ መስርሕ ሓሊፍዎም እዮም፣ ከም መንደቕ፣ ኣብ መንደቕ ተጠቒሞምሎም ምፍላጥ። ካልኣይ ምንጪ ናይቶም ኣእማን ከኣኒ። ሕጂ እዚ ከም ዝኣመሰለ ዓይነት ኣኻውሕ ናይ እሳተ ጎመራ ድፈሰሰ ከምዚ ጸሊም እምኒ ንብሎ፣ እሳተ ጎመራ ደምጽኦም ላቫ እዩ። ሕጂ ነዚኦም ቆሪጽካ፣ ጸሪብካ፣ እዚኣቶም ድበሰሉ ስለ ዝኾኑ ብሓውን ጸቕጥን፣ ከም ህንጻዊ ኣእማን ክትጥቀመሎም ርዱእ ስለ ዝኾነ፣ እዚ ካበይ ከም ዝመጸ ንሕና ንፈልጥ ማለት እዩ። ሕጂ እዚ ኣብ ስኮርያ ንብሎ ከባቢ ፎሮ ብብዝሒ ዝርከብ ቦታ እዩ። ስለዚ ካብኡ እንዳምፅኡ ይጥቀሙሉ ነይሮም ነዚ ህንፃ እዚ ክሰርሑ። እዚ ሺስ እዩ፣ ከም ዝንፀፍ ዝፀፊሕ እምኒ ኮይኑ፣ እዚ ቀንዲ ምንጩ ኣብ ገደም ከም ዝኾነ ኣረጋጊፅና ኣለና ማለት እዩ። እቲ ገዛ ብዕኑድ እንድሕር ተሰሪሑ ሲ ዱልዱል ስለ ዝኸውን ከምዚ ዓይነት ኣእማን ፀሪቦም ይጥቀሙሉ ነይሮም። ሕጂ ኣብዚ ብፍሉይ ንሪኦ እንታይ እዩ፣ ልክዕ ከምኡ ድመስል ንላዕሊ ይድይብ ከም ዝነበረ ፍሉጥ እዩ። ኣወሃሃዲት ናይቲ ፕሮጀክት ተመራማሪት ስነ ጥንቲ ኢጣልያዊት ፕሮፌሰር ሴሬና ማሳ ብወገና፣ ካብቲ 40 ሄክታር ስፍሓት ዘለዎ ከባቢ 1 ሚእታዊት ጥራይ ተዳህሲሱ ከም ዘሎ ጠቒሳ፣ ዛጊት ተመዝጊቡ ዘሎ ርኽበታት ካብ ኤርትራ ሓሊፉ ንመላእ ዓለም ዓብዪ ኣገዳስነት ዘለዎ ጥንታዊ ባህላዊ ውርሻ ከም ዝኾነ ኣረዲኣ። ነበርቲ ኣፍታን ዙላን ኣብቲ መስርሕ ንዘርእይዎ ዘለዉ ተሳትፎ ዘመጎሰት ፕሮፌሰር ሰሬና፣ እቲ ከባቢ ከም ሃገራዊ ናይ ስነ ጥንቲ ቦታ ተዓቂቡ ኣብ መዝገብ ዓለማዊ ውርሻ ዝኣትወሉ እዋን ርሑቕ ከም ዘይከውን ኣሚታ። መንእሰያት ኣባላት ቤተ መዘክር ዞባ ሰሜናዊ ቀይሕ ባሕሪ ብወገኖም፣ ነቲ ኣብ ኮሌጃት ብክልስ ሓሳብ ዝተምሃርዎ ብግብሪ ስራሕ ክድርዕዎ ዕድል ብምርካቦም ሕጉሳት ምዃኖም ብምብራህ፣ እቲ ርኽበታት ኣብ ምድንፋዕ ጽላት ቱሪዝም ሃገርና ቀሊል ዘይበሃል ኣበርክቶ ከም ዝህልዎ ኣነጺሮም። ጥንታዊት ወደብ ኣዱሊስ ካብ ከተማ ባጽዕ 56 ኪሎ ሜተር ንሸነኽ ደቡባዊ ምብራቕ ርሒቓ ትርከብ። ሽማግለ ጥሙር መኸተን ልምዓትን ኣብ ንኡስ ዞባ ከረን ኣብ መደባት ስራሕ 2017 ምርኩስ ብምግባር ኣብ 2018 ክትግበሩ ተወጢኖም ዘለዉ ንጥፈታትን ኣገባባት ተገባብሮኦምን ዝምልከት ዘተ ኣካይዳ። ኣብቲ ብ20 ለካቲት ኣብ ከተማ ከረን ዝተቓንዐ ኣኼባ፣ ኣብ ዝሓለፈ ዓመት ኣብ ዓድታት ፋፍዳ፣ ባምቢ፣ ጁፋ፣ ሓሸላ፣ ቲትሪ፣ ስመና፣ ካይቦሳ፣ ደካን ኣፍሓሮምን መስርሕ ምድልዳል መሬት ከም እተኻየደ ክግለጽ እንከሎ፣ ከም ዝመርሖ ሓባራዊ ጽሬት ንምስፋሕ ድማ ብምትሕብባር ሚኒስትሪ ጥዕና፣ መሻርኽትን ህዝብን ዘተባብዕ ዕማም ከም እተሰላሰለ ተገሊጹ። ብዘይካዚ ብደረጃ ኮምን ትካላትን ኣብ ምውሓስ ጽሬት ኣከባቢ፣ ምስራሕን ምጽጋንን ጽርግያታት፣ ምዝርጋሕ መስመር ማይ ካብ ሩባ ዓንሰባ ናብ ደሮቕ፣ ከምኡውን ምዕቃብ ማይን ሓመድን ዘጠቓልል ማእቶታዊ ስርሓት ከም እተተግበረ በሪሁ። ብመሰረት ጸብጻብ ምምሕዳር ንኡስ ዞባ ከረን፣ ኣታዊታት ግብሪ መሬት ሕርሻን ጥሪትን፣ ሳንዱቕ ልምዓት፣ ልምዓት ማይ፣ ከምኡውን ካልእ ኣታዊታት ንጥፈታት ከተማ ንምዕባይ ብዕቱብ ተታሒዙ ይስራሓሉ ከም ዘሎ እውን ክፍለጥ ተኻኢሉ ኣሎ። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ኣብ ዘስምዖ ቃል፣ ዝውጠኑ መደባት ጥሙር መኸተን ልምዓትን ብዘይ ዕዙዝ ተራ ኮምን ዝምልከተን ኣካላትን ክዕወት ስለ ዘይክእል፣ ኣብ ውህደት ዝያዳ ኣተኩሮ ክግበር ኣዘኻኺሩ። ሚኒስትሪ መሬት፣ ማይን ኣከባብን ንምውሕስ ምሕደራ መዝሓሊታትን ብኦም ዝዓዩ ንዋትን ዝምልከት ስልጠና ኣብ ኣስመራ ኣዳራሽ ሚድያን ሆቴል ወዲቡ። እዚ ብክልሰ ሓሳብን ግብርን ተሰንዩ ን30 ቴክኒሻናት፣ ኣምጻእትን ተቖጻጸርትን መሳርሒታት መዝሓሊ ዝተዋህበ ስልጠና፣ ሳዕቤናት መዝሓሊታት ዘገልግሉ ጋዛት ኣብ ኣከባብን ጥዕናን፣ ውሕስ ኣገባብ ዕረያ መዝሓሊታት፣ ከምኡውን ምልላይ ምስ ሓደስቲ ጋዛትን መሳርሒታቶምን ዘጠቓልል እዩ። ኣብ ዕዮ ዕረያ ዝልሑኽ ጋዛት ጨና ስለ ዘይብሉ፣ ኣብ ኣከባብን ጥዕናን ከምጽኦ ዝኽእል ሓደገኛ ሳዕቤናት ኣብ ግምት ብምእታው ጥንቃቐ ክግበር፣ ካብኡ ሓሊፉ እውን ዝተበላሸወ ናውቲ መዝሓሊታት ኣብ ውሽጡ ዘሎ ጋዝ ብግቡእ ምስ ወደአ ክጓሓፍ ከም ዝግባእ፣ ካብ ኣሰልጠንቲ ወኪል ትካል ኢንዱስትሪያዊ ምዕባለ ውድብ ሕቡራት ሃገራትን ክኢላ ዕቃበ ኣከባብን ሚስተር ማርቪን ሎጋን ኣዘኻኺሩ። ኣወሃሃዲ ሃገራዊ መደብ ምክልኻልን ምርቃቕ ኦዞን መሃንድስ ሮቤል ክብሮም ብወገኑ፣ ኣብዚ ሞያ እዚ ዝተዋፈሩ ክኢላታት ነቲ ሳዕቤናትን ዘሎ ኣማራጺታትን ኣብ ግምት ብምእታው ንስራሕ መሰረታዊ ምዃኑ ብምሕባር፣ ሓደገኛነት ጋዛት ንምእላይ ዝተራቐቐ መሳርሒታት ምጥቃም፣ ከምኡውን ብመጽናዕቲ ዝተረጋገጹ ንኦዞን ዘይሃስዩ ሓደስቲ ጋዛት ምትእትታው ከም ቀንዲ መደባት ተታሒዞም ከም ዘለዉ ሓቢሩ። ሚኒስትሪ መሬት፣ ማይን ኣከባብን ኣብ ምርግጋጽ ውሑስ ምሕደራ መዝሓሊታትን ብኦም ዝዓዩ ንዋትን ዘተኮረ ዓውደ ዘተ ብ19 ለካቲት ምክያዱ ይፍለጥ። ኤርትራ ካብ 2005 ኣባል ናይቲ ንምዕቃብ ቀጸላ ኦዞን ዝምልከትን ዛጊት ብ197 ኣባል ውድብ ሕቡራት ሃገራት ኣብ 1985 ዝጸደቐን ካብ ወርሒ መስከረም 1988 ግብራዊ ዝኾነን ውዕል ቬና እያ። ኣብ ንኡስ ዞባ ጸሮና ተምሃሮን ወለድን ዝተሳተፍዎ ኣብ ምህናጽ ብቑዕ መንእሰይ ዘተኮረ ርክብ ብ19 ለካቲት ተኻይዱ። ኣብቲ ርክብ ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ፣ ህልው ብድሆታት መንእሰያት ብምልላይ ንምፍዋሱን ናብ ዕድላት ንምቕያሩን ኣብ ዝካየድ ዘሎ ዕማማት ሱታፌ መላእ ሕብረተሰብ ወሳኒ ምዃኑ ገሊጹ። ተምሃሮ መንእሰያት ተራሒሎም ንዘሎ ዕድላት ትምህርትን ሞያን ኣብ ረብሓኦምን ረብሓ ህዝቦምን ከውዕልዎ ብንቕሓት ክጽዕሩ፣ ወለዲ ድማ ጎኒ ጎኒ እቲ መንግስቲ ኣብ መንእሰያት ዝገብሮ ዘሎ ወፍሪ ኣብ ምእላይን ምምእዛንን ደቆም ብዝሓየለ ክዋስኡ ኣተሓሳሲቡ። ብቑዕ ኣካዳምን ሞያን ዝዓጠቐ መሃዝን ውፉይን መንእሰይ ምህናጽ ኣካል ልምዓታዊ ስትራቴጂ መንግስቲ ኤርትራ ምዃኑ ዝሓበረ ኣመሓዳሪ ሓውሲ ከተማ ጾሮና ኣቶ ተኽለኣብ ገብረ፣ ነዚ ክውን ንምግባር ኩሉ ኣካል ሕብረተሰብ ንጥፈታቱ ኣወሃሂዱ ኣብ መንእሰያት ንዝግበር ወፍሪ ከዕዝዝ ኣተሓሳሲቦም። ተሳተፍቲ ብግዲኦም ኣብ መንጎ መንእሰያት ዝካየዱ ስፖርታውን ባህላውን ውድድራት ክሕይል፣ ናብ መንእሰያት ዝቐንዐ እዋናዊ ሓበሬታ ዝርከቦ ሰሚናራት ክድፍኣሉ ዝብሉ ርእይቶታት ኣቕሪቦም። ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ ኣብ ንኡስ ዞባ ፎሮ ንኣለይቲ ኣእምሮኣውን ምዕባለኣውን ስንክልና ዘለዎም ህጻናት ክኽተልዎ ዘለዎም ኣገባብ ዝምልከት ስልጠና ወዲቡ። እቲ ካብ 12 ክሳብ 18 ለካቲት ኣብ ሓውሲ ከተማ ፎሮ ዝተዋህበ ስልጠና፣ ወለዲ ኣብ ምእላይ ደቆም ኣብ ኣፍልጦ ዝተመርኮሰ ግቡእ ናብየት ክገብሩ ክነጥፉ ዝሕግዝ እዩ። ሓላፊ ማሕበራዊ ኣገልግሎት ኣብቲ ንኡስ ዞባ ኣቶ ዘርእዝጊ ነማርያም ኣብ ዘስምዖ ቃል፣ ንኣገዳስነት ናይቲ ስልጠና ብምጥቃስ፣ ኣብ ርሑቕ ከባቢታት ንዝርከቡ ተመሳሳሊ ጸገም ዘለዎም ህጻናት ኣብ ግምት ብምእታው ብሰፊሑ ክቕጽል ተላብዩ። እዚ ከምዚ ኢሉ እንከሎ፣ ብደረጃ ንኡስ ዞባ ጨንፈር ማሕበር ኣእምሮኣውን ምዕባለኣውን ስንኩላን ከም ዝቖመ ኣብቲ ኣጋጣሚ ተሓቢሩ። ዝቕጽል ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታል ክትቅጽሉ ደጊመ ብኽብሪ እዕድም። ምምሕዳር ዋሽንግተን ኣብ ልዕሊ ሰሜን ኮርያ ተወሳኺ በይናዊ እገዳ ንምጽናዕ ውጥን ከም ዘለዎ ማዕከናት ዜና ብ23 ለካቲት ኣቃሊሐን። ብመሰረት ማዕከን ዜና ሮይተርስ፣ እቲ ኣብ ልዕሊ ሰሜን ኮርያ ክጸንዕ ምዃኑ ዝግለጽ ዘሎ በይናዊ እገዳ፣ ኣቐዲሙ ምምሕዳር ዋሽንግተን ኣብ ልዕሊ እታ ሃገር ካብ ዝበየኖ እገዳታት ዝተረረ ክኸውን ከም ዝኽእል ተገሊጹ። ብመሰረት ማዕከናት ዜና፣ ምክትል ፕረዚደንት ኣሜሪካ ማይክ ፔንስ ኣብ ጃፓን ኣብ ዘካየዶ ናይ ስራሕ ምብጻሕ፣ ብዛዕባ እቲ ኣብ ልዕሊ ሰሜን ኮርያ ክጸንዕ ምዃኑ ዝግለጽ ዘሎ ሓድሽ በይናዊ እገዳታት ገሊጹ ነይሩ እዩ። መንግስቲ ሰሜን ኮርያ ብኣሜሪካ ዝውሰድ ዝኾነ ስጉምቲ ንዝግበር ዘሎ ዲፕሎማስያዊ ጻዕርታት ንምብርዓን ዝዓለመ ምዃኑ ብምጥቃስ ኣትሪሩ ከም ዝቃወሞ ይፍለጥ። ሰሜን ኮርያ ኣብ ስነ ስርዓት ምዕጻው ውድድር ኦሎምፒክ ሓጋይ ዝሳተፍ ፍሉይ ልኡኽ ናብ ደቡብ ኮርያ ክትልእኽ ምዃና ኣብ ዝግለጸሉ ዘሎ፣ ውጽኢት ናይቲ ክካየድ ዝጸንሐ ዲፕሎማስያዊ ጻዕሪ ከይተነጸረ፣ ኣሜሪካ ኣብ ልዕሊ ሰሜን ኮርያ ተወሳኺ በይናዊ እገዳ ከተጽንዕ ምውሳና ግን ብብዙሓት ወገናት ከይተነቕፈ ከም ዘይተርፍ ብኣግኡ ይግለጽ ኣሎ። ኤውሮጳዊ ሕብረት ኣብ ዞባ ምዕራብ ኣፍሪቃ ኣንጻር ሽበራውያን ጉጅለታት ንዝካየድ ዘሎ ወተሃደራዊ ስርሒት ተወሳኺ ቁጠባዊ ደገፍ ከም ዝገብር ገሊጹ። ኣቐዲሙ ነቲ ብምትሕብባር ሰራዊት ፈረንሳን ሰራዊት ሓሙሽተ ሃገራት እቲ ዞባን ዝካየድ ዘሎ ስርሒት 50 ሚልዮን ዩሮ ከም ዝህብ ዝሓበረ ኤውሮጳዊ ሕብረት ብዕጽፊ ከዛይዶ ምዃኑ ብ21 ለካቲት ኣፍሊጡ ኣሎ። ነቲ ስርሒት ዝውዕል ካብ ዝተፈላለዩ ወገናት 350 ሚልዮን ዶላር መብጽዓ ከም እተኣትወ፣ እንተኾነ ግን ኣኻሊ ከም ዘይኮነ ምስ ኩነታት እቲ ከባቢ ቅርበት ዘለዎም ወገናት ይገልጹ። እዚ ከምዚ ኢሉ እንከሎ፣ ብ21 ለካቲት ኣብ ማሊ ብዝተኻየደ መጥቃዕቲ ቦምብ ክልተ ወተሃደራት ፈረንሳ ከም እተቐትሉ ማዕከናት ዜና ኣቃሊሐን። ነቲ ፍጻሜ ዝኾነነ ፕረዚደንት ኢማኑዌል ማክሮን፣ ሃገሩ ኣብ ዞባ ምዕራብ ኣፍሪቃ ብሓፈሻ፣ ማሊ ድማ ብፍላይ ትገብሮ ዘላ ወተሃደራዊ ወፍሪ ከም እተሐይሎ ገሊጹ። ፈረንሳ ኣብ ማሊ ልዕሊ 4000 ወተሃደራት ኣዋፊራ እኳ እንተላ፣ ጸጥታ ናይታ ምዕራብ ኣፍሪቃዊት ሃገር ኣብ ምውሓስ ዛጊት ዝጥቀስ ተራ ከም ዘይተጻወተ ጸብጻባት የረድኡ። ኣብቲ ዞባ ዝፍጠር ጸጥታዊ ዘይምርግጋእ ብዞባዊ ውህደት ክምከት ከም ዝኽእል እዩ ክግለጽ ጸኒሑ። ኣብ ህንዲ ናይ ሓደ ሰሙን ምብጻሕ ዝፍጽም ዘሎ ቀዳማይ ሚኒስተር ካናዳ ጃስቲን ትራውደ፣ ኩባንያታት ቴክኖሎጂ ሃገሩ ኣብ ህንዲ ናይ ልዕሊ 1 ቢልዮን ዶላር ወፍሪ ከካይዳ ምዃነን ሓቢሩ። ቀዳማይ ሚኒስተር ትራውደ ነዚ መግለጺ እዚ ዝሃበ፣ ብ22 ለካቲት ኣብ ከተማ ኒው ደልሂ ኣብ ዝተቓንዐ ዋዕላ ንግዲ ካናዳን ህንድን ኣብ ዘስምዖ መደረ እዩ። ሎሚ ኣማስያኡ ምስ ቀዳማይ ሚኒስተር ህንዲ ናሬንድራ ሞዲ ርክብ ከካይድ ምዃኑ ዝግለጽ ዘሎ ቀዳማይ ሚኒስተር ካናዳ ጃስቲን ትራውደ፣ ኣብ ህንዲ ኣብ ዝጸንሓሉ ንህንዳውያን ሰብ ጸጋ ኣብ ካናዳ ብዛዕባ ዘሎ ናይ ወፍሪ ዕድላት ክገልጽን ንሽርክነት ክልቲኤን ሃገራት ዘደንፍዕ መግለጺታት ክህብን ምዃኑ ተፈሊጡ ኣሎ። ብመሰረት ወግዓዊ ስታቲስቲካዊ ጸብጻባት ህንዲ፣ ኣብ 2010 ኣብ መንጎ ክልቲኤን ሃገራት ዝተኻየደ ንግዳዊ ምልውዋጥ 3.21 ቢልዮን ዶላር ዝነበረ፣ ኣብ 2016 ናብ ልዕሊ 6 ቢልዮን ዶላር ክብ ከም ዝበለ ተፈሊጡ። ህቦብላዊ ንፋስን ብርቱዕ ዝናብን ዝኽሰተሉ ወቕቲ እናተቓረበ ይመጽእ ብምህላው፣ ብሰንኪ ዓሌታዊ ግጭት ናብ ባንግላዴሽ ተሰዲዶም ኣብ ግዝያዊ መጽለሊ ተዓቒቦም ዘለዉ ኣባላት ቀቢላ ሮሂንጅያ ንባህርያዊ ሓደጋታት ተቓሊዖም ከም ዘለዉ ትካላት ውድብ ሕቡራት ሃገራት ስግኣተን ይገልጻ ኣለዋ። ማዕከን ህጻናት ሕቡራት ሃገራት ማለት ዩኒሴፍ ብ23 ለካቲት ኣብ ዘውጽኦ መግለጺ፣ ካብ ሚያንማር ናብ ባንግላዴሽ ተሰዲዶም ኣብ ግዝያዊ መጽለሊ ተዓቒቦም ካብ ዘለዉ ኣባላት ቀቢላ ሮሂንጅያ እቶም 534,000 ህጻናት ምዃኖም ብምሕባር፣ ቀንዲ ግዳያት ናይቲ ክስዕብ ዝኽእል ባህርያዊ ሓደጋታት ከይኮኑ ስክፍታ ከም ዘለዎ ሓቢሩ። ብመሰረት ጸብጻባት ሕቡራት ሃገራት፣ ብገምጋማዊ ኣሃዝ ዕለታዊ ልዕሊ 1,000 ተወሰኽቲ ስደተኛታት ናብ መዓስከራት ተመዛበልቲ ይውሕዙ ከም ዘለዉ ተፈሊጡ። ባንግላዴሽን ሚያንማርን እቶም ኣብ ባንግላዴሽ ኣብ ዘየተኣማምን መዓስከራት ተዓቒቦም ዘለዉ ስደተኛታት ሮሂንጅያ ናብ ዓድታቶም ክምለሱ እኳ ኣብ ስምምዕ እንተበጽሓ፣ እቶም ስደተኛታት ግን ጸጥታዊ ስግኣት ከም ዘይተቐንጠጠ ብምግላጽ ናይ ምምላስ ድሌት ከም ዘይብሎም ይሕብሩ ከም ዘለዉ እዩ ዝግለጽ። ኣብ ዞባ ራሒክን ናይ ሚያንማር ኣብ ወርሒ ነሓሰ 2017 ድሕሪ ዝተወልዐ ቀቢላዊ ግጭት ብኣማኢት ኣሽሓት ዝቑጸሩ ኣባላት ቀቢላ ሮሂንጅያ ናብ ባንግላዴሽ ከም እተሰዱ ይፍለጥ። መንግስቲ ህንዲ ኣብ እትዋት ናይ ደገ ፍርያት ቴክኖሎጂ ተሰሊዑ ዘሎ መጠን ታሪፍ ቀረጽ ክንኪ ብኣሜሪካ ዝግበር ዘሎ ጸቕጢ ተቐባልነት ከም ዘይብሉ ብ23 ለካቲት ኣፍሊጡ። መንግስቲ ህንዲ ኣብ ዘውጽኦ መግለጺ፣ ብጸቕጥን ምፍርራህን ተደፋፊኡ ንውሳንኡን መደባቱን ከም ዘይቅይሮ እዩ ኣነጺሩ ዘሎ። ህንዲ ውሽጣዊ ፍርያት ንምዕባይን ንምትብባዕን ትስልዖ ዘላ ልዑል መጠን ታሪፍ ቀረጽን ግብርን ንንግዳዊ ምልውዋጣታ ብኣሉታ ዝጸሉ ምዃኑ ዝገልጽ ምምሕዳር ዋሽንግተን ክትቅይሮ እዩ ዝሓትት ዘሎ። በዚ ድማ ክልቲኤን ሃገራት ኣብ ንግዳዊ ምትፍናን ይኣትዋ ከም ዘለዋ ይግለጽ። ብመሰረት ተንተንቲ ቁጠባ ህንዲ፣ ኣሜሪካ ንፍርያት ሃገራዊ ንምትብባዕ ብዝብል ዕላማ ስጉምትታት ምውሳኽ ታሪፍ እናተኣታተወት፣ ንካልኦት ሃገራት በቲ ጉዳይ ክትወቅስ ተቐባልነት ክረክብ ከም ዘይክእል እዮም ዝገልጹ ዘለዉ። ሩስያን ሰርቢያን ዲፕሎማስያዊ ዝምድነአን ከደንፍዓ ተሰማሚዐን። እቲ ስምምዕ ኣብ ሰርቢያ ናይ ክልተ መዓልታት ምብጻሕ ዝፈጸመ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ብ21 ለካቲት ምስ ፕረዚደንት እታ ሃገር ኤሌክሳንደር ቫቺች ኣብ ዘካየዶ ርክብ እዩ ተበጺሖም። ክልቲኤን ሃገራት ንጉዳይ ዩክሬንን መፍትሒኡን ብዝምልከት ከም ዝዘተያ እውን ተገሊጹ ኣሎ። እቲ ቅልውላው ዩክሬን ሰላማዊ ፍታሕ ክረክብ ከም ዝጽዕር ዝሓበረ ፕረዚደንት ኣሌክሳንደር ቫቺች፣ ሃገሩ ነቲ ብሃገራት ምዕራብ ኣብ ልዕሊ ሩስያ ዝጸንዕ ዘሎ እገዳታት ከም ዘይትድግፎ ኣረዲኡ። ሩስያን ሃገራት ምዕራብን ብጉዳይ ዩክሬን ተፈሓፊሐን ምህላወን ይፍለጥ። ኣብ ኢንዶኔዥያዊት ደሴት ጃቫ ንሓያሎ መዓልታት ዝሃረመ ዝናብ ዘስዓቦ ሓደጋ ምህማም መሬት ሰብኣውን ንዋታውን ክሳራታት ኣውሪዱ። በቲ ባህርያዊ ሓደጋ ብውሕዱ ሓሙሽተ ሰባት ከም ዝሞቱ ዝሓበሩ ሰብ መዚ እታ ሃገር፣ ዓሰርተታት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክብ ክብል ከም ዝኽእል ኣሚቶም። ግዳያት ብህይወት ንምድሓን ኣባላት ሰራዊትን ፖሊስን ዘሳተፈ ስርሒት ይካየድ ከም ዘሎ ተፈሊጡ። በቲ ሓደጋ ኣብ ትሕቲ ቅርጽን ጽላት ሕርሻን ከቢድ ክሳራ ከም ዝወረደ ተገሊጹ ኣሎ። ኣብ ኢንዶኔዥያ ኣብዚ ወቕቲ እዚ ብዝወቅዕ ሓያል ዝናብ ሰብኣውን ንዋታውን ክሳራታት ከም ዝስዕብ ይሕበር። ናይ መወዳእታ ዜና። ግብጺ ተጠቃምነት ብኤሌክትሪክ ዝንቀሳቐሳ መካይን ንምትብባዕ መምልኢ ባተሪ ዝኸውን ነቑጣታት ብብዝሒ ትድኩን ከም ዘላ ብ23 ለካቲት ተሓቢሩ። ድሮ 65 ነቑጣታት መምልኢ ባተሪ ናይተን ብኤሌክትሪክ ዝንቀሳቐሳ መካይን ተዋዲዱ ኣገልግሎት ይህብ ከም ዘሎ ዝሓበሩ ሰብ መዚ ግብጺ፣ ክሳብ 2020 ነቲ ኣሃዝ ናብ 300 ክብ ንምባሉ ይስራሕ ከም ዘሎ ኣረዲኦም። መንግስቲ ግብጺ ብከላ ኣከባቢ ንምውጋድን ወጻኢታት ጸዓት ነዳዲ ንምጉዳልን ተጠቃምነት ብኤሌክትሪክ ዝንቀሳቐሳ መካይን ንምትብባዕ ይሰርሕ ከም ዘሎ እዩ ዝገልጽ። ብመሰረት ጸብጻባት ሚኒስትሪ ንግዲ እታ ሃገር፣ ብኤሌክትሪክ ዝንቀሳቐሳ መካይን ብሰፊሑ ንምዝርጋሕ ምስ ኩባንያታት መፍረ ኤሌክትሪክ ዝንቀሳቐሳ መካይን ዝርርብ ይካየድ ኣሎ። ብኤሌክትሪክ ዝንቀሳቐሳ መካይን ኣብዚ እዋን እዚ ኣብ ሓያሎ ሃገራት ልዑል ጠለብ ይረኽባ ከም ዘለዋ ይሕበር። ዝኸበርኩም ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ስለምክትታልኩም እናመስገንኩ፣ ምስ ዝተረፉ መደባት ኤር ቲቪ እሓድገኩም። ብወገነይ ብሩኽ መዓልቲ።